ሓይሊ ባሕሪ ኤርትራ ከም መቐጸልታ ናይቲ ዓቕሚ ኣባላቱ ንምምዕባል ከካይዶ ዝጸንሐ ጻዕሪ፣ ን249 ኣባላቱ ኣብ መሰልጠኒ ሓበሬታ ቴክኖሎጂ ገደም ሞያዊ ስልጠና ኮምፒተር ሂቡ። ሚኒስተር ትምህርቲ ኣቶ ሰመረ ርእሶም፣ ኣዘዝቲ ሓይሊ ባሕርን ዕዱማት ኣጋይሽን ዝተረኽብሉ ብ8 መጋቢት ኣብ ዝተኻየደ ስነ ስርዓት ምምራቕ፣ ርእሰ መምህር ናይቲ መሰልጠኒ ማእከል ኣቶ ታደሰ ሃብተማርያም ኣብ ዘስምዖ ቃል፣ እቲ ማእከል ኣብ 2014 ሚኒስትሪ ትምህርቲ ብዝገበሮ ደገፍ ከም እተመስረተን ሓጸርቲ ኮርሳት ክህብ ከም ዝጸንሐን ብምጥቃስ፣ እዚ ሕጂ ዝተዋህበ ስልጠና ግን ንኣስታት 3 ኣዋርሕ ዝቐጸለ ምዃኑ ሓቢሩ። ኣቶ ታደሰ ኣስዒቡ፣ ናይ ቀረባ ዕላማ እቲ መሰልጠኒ ማእከል ንኹሉ ኣባል ሓይሊ ባሕሪ መባእታዊ ስልጠና ኮምፒተር ምሃብ፣ ናይ ርሑቕ ድማ ማእከል ምርምርን መጽናዕትን ሓይሊ ባሕሪ ኤርትራ ኮይኑ ክምዕብል ምዃኑ ብምሕባር፣ ንጥፈታቶም ብምሕያል ሚኒስትሪ ትምህርቲ ንዝገበረሎም ሓገዝ ኣመስጊኑ። ምስ ብዝሒ ተምሃሮ ንዝኽሰት ዋሕዲ መምህራን ንምምላእ፣ 17 ኣባላት ዝለዓለ ናይ ኮምፒተር ትምህርቲ ይወስዱ ምህላዎም ዝሓበረ ኣቶ ታደሰ፣ ተምሃሮ ከምቲ ኣብ እዋን ስልጠና ዘርእይዎ ተገዳስነት፣ ንዝቐሰምዎ ፍልጠት ብግብሪ ክሰርሑሉን ዝያዳ ከዕምቕዎን ክጽዕሩን ተላብዮም። ወኪል ሰልጠንቲ ብግዲኡ፣ ስለቲ ዝተረሓወሎም ዕድልን መምህራን ዘርእይዎ ተገዳስነትን ድሕሪ ምምስጋን፣ ንዝተማሃርዎ ኣብ ግብሪ ከውዕልዎ ምዃኖም ብምርግጋጽ፣ ኣብ ቀጻሊ ዝማዕበለ ስልጠና ክወሃቦም ኣዘኻኺሩ።